ዕዙዝ ሰላምታና ተቐበሉ። ፈነወ ናብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 30 ጥቅምቲ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ትጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ፕሬዚደንት ኢሳያስ ኣፈወርቂ ናይ ስራሕ ምብጻሕ ንምፍጻም ሎሚ ናብ ሪፓብሊክ ግብጺ ገይሹ። ኣብ ንኡስ ዞባ ጎልጅ ዘራእቲ ኣብ ደረጃ ምንቃጽን ምእካብን ከም ዝበጽሐ ተሓቢሩ። ኣብ ከባቢ ሊባንያይ ንኡስ ዞባ ሃይኮታ ዝተኸሰተ ጠንቁ ዘይተፈልጠ ሓደጋ ባርዕ ሓዊ ኣብ 100 ሄክታር መጋሃጫ ጉድኣት ኣውሪዱ። ኣብ ዜናታት ወጻኢ፣ መራሕቲ ኣሜሪካን ቻይናን እወታዊ ውጽኢት ከም ዝነበሮ ዝተጠቕሰ ዝርርብ ከም ዘካየዱ ተቓሊሑ። ትሪንዳድን ቶቤጎን ንጸጥታ ባሕሪ ካሪብያን ናብ ሓደጋ ዘእቱ ስጉምቲ ትወስድ ከም ዘላ ቬኔዙዌላ ከሲሳ። ሩስያ ኒኩሌር እትስከም ናይ ትሕተ ባሕሪ ድሮን ብዓወት ከም ዝፈተነት ሓቢራ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ዓብዱልፋታሕ ኣልሲሲ ናይ ስራሕ ምብጻሕ ንምፍጻም ሎሚ ሰዓት 8 ንግሆ ናብ ሪፓብሊክ ግብጺ ገይሹ። ኣብዚ ናይ ሓሙሽተ መዓልታት ዑደት ፕሬዚደንት ኢሳያስን ፕሬዚደንት ኣልሲስን ኣብ ክልተኣዊ ዝምድናን ምትሕብባርን ከምኡ እውን ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያትን ምዕባለታትን ክዘራረቡ እዮም። ብዘይካዚ ፕሬዚደንት ኢሳያስ ብ1 ሕዳር ኣብ ዝቃናዕ ስነ ስርዓት መመረቕታ ዝዓበየ ቤተ መዘክር ግብጺ ክሳተፍ እዩ። እዚ ኣብ ከባቢ ፒራሚዳት ጊዛ ዝተደኮነ ን5000 ዓመታት ዝዝርጋሕ ስልጣነ ጥንታዊት ግብጺ ዝውክል ዓበይቲ ሓወልታት ናይ ፈርዖናት ዝርከቦ ልዕሊ 100,000 ቅርስታት ዝሕዝ ቤተ መዘክር ኣብ ዓለም እቲ ዝዓበየ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕሬዚደንት ኢሳያስ ኣፈወርቂ ሓቢሩ ተጓዒዙ ኣሎ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ጎልጅ ኣእካልን ናይ ቅብኣ ኣዝርእትን ዘጠቓለለ ዘራእቲ ኣብ ደረጃ ምንቃጽን ምእካብን ከም ዝበጽሐ ሓረስቶትን ክኢላታትን ገሊጾም። ወኪል ኤሪና ቀራው ተወልደ ዘዳለዎ ዜናዊ ትሕዝቶ ኣሎ፣ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ጎልጅ ኣብ ልዕሊ 100,000 ሄክታር ዝተዘርአ ኣእካልን ስምስምን ኣብ ደረጃ ምንቃጽን ምእካብን ከም ዝበጽሐ ተሓቢሩ። ሓላፊ ኣሃዱ ቁጠባዊ ልምዓት ኣቶ እድሪስ ኣሕመድ፣ ንኩነታት ክራማት፣ ዘራእቲ፣ ጥሪትን መጋሃጫን ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ኣብ ርእስተን ናይ ግሊ ትራክተራት፣ 60 ናይ መንግስቲ ትራክተራት ተዋፊረን፣ ብፍላይ ነቶም ኣብ ኡምሓጀር፣ ቃጨሮን እንጉሌትን ዝርከቡ ጽጉማት ሓረስቶት ብርትዓዊ ዋጋ ኣገልግሎት ማሕረስ ከም ዝሃባ ኣረዲኡ። ኣብዚኣ ዓመት እዚኣ ናይ 60 ትራክተራት ናይ መንግስቲ ተዋፊሮም ነይሮም። ኣብዚ ስራሕ እዚ ኣብቶም ናይ ምምሕዳር ከባቢታት ጽጉማት ዝኾነ ኣብ ኡምሓጀር፣ ቃጭሮን ኣብ በዓል ኣንጉሌት ተዋፊረን ነይረን ክሳብ 60። እዚኣን ነቶም ጽጉማት ዝኾነ ይሓርሱ ኣሎ። ብሓፈሻ ትራክተራት ናይ ግሊ ብብዝሒ ስለ ዘለዋ ልዕሊ 600 ትራክተር ስለ ዘሎ ኩሉ እቲ ማሕረስ ኣብ ውሱን ኣብ ሓጺር ግዜ ኣብ ወርሒ 8 ክሓርሶ ክኢሎም። ካብቲ ብመሰል ተጠቃምነትን ንግዳዊ ክረምታዊ ሕርሻን ዝተሓርሰ ስፍሓት ልዕሊ 83,000 ሄክታር መሸላ፣ ልዕሊ 15,600 ሄክታር ስምስም፣ ኣስታት 2,100 ሄክታር ድማ ብልቱግ ከም ዝኾነ ዝጠቐሰ ኣቶ እድሪስ፣ ብሰንኪ ብዝሒ ዝናብን ጻህያይን ዝተዳኸመ ውሑድ ክፋል ገዲፍካ፣ መብዛሕትኡ ዘራእቲ ኣብ ደረጃ ምህርቲ ከም ዝበጽሐ ሓቢሩ። ናይ ስምስም ሕማማት ተራእዩ ኣብ ገለገለ ቦታታት። እዚ ሕማማት ክልተ መበገሲ ዝነበሮ እዩ። ሓደ ብምብዛሕ ናይ ዝናብ ፈንጋስ ይረአ ነይሩ። እዚ ፈንጋስ ዝተረኣዮ ጸረ ፈንጋስ ተነጺጎም ኣብ ደሓን ኩነታት ተመሊሱ ጽቡቕ ኣሎ። ብዙሕ ዘሰክፍ ኣይኮነን። ካልእ ኣብቲ ናይ መሸላ ብብዝሒ ናይ ዓዳር ናይ ጉልሕንጣ ወይ መጸለም ይረአ። እዚ ከኣ እቲ ምቕያር ናይ ዘርኢ ስለ ዘይግበር፣ ብሓፈሻ እቲ ሓረስታይ ኣብ መሸላ ኣተኩሩ ስለ ዝሓርስ፣ እዚ ናይ መጸለም ጉዳያት፣ ናይ መጸለም ጸገማት ብጣዕሚ ኣሰካፊ እዩ። ንኹነታት ጥሪት መጋሃጫታትን ከዘንቲ ማይን ብዝምልከት ድማ፣ ካብ ወርሒ ነሓሰ ጀሚሩ ጽቡቕ ዓቐንን ዝርግሐን ዝነበሮ ዝናብ ብምውቅዑ፣ ኣብ ኩሉ ከባቢታት እኹል ማይን ሳዕርን ከም ዘሎ ብምግላጽ፣ ጥሪት ኣብ ጽቡቕ ኩነታት ከም ዝርከባን ጓሶት ካብ ሃልኪ ነዊሕ ጉዕዞ ተገላጊሎም ምህላዎምን ገሊጹ። ሓረስቶት ብወገኖም፣ መብዛሕትኡ ዘራእቶም ኣብ ዘተኣማምን ደረጃ ከም ዝርከብ ብምጥቃስ፣ ዓብላልነት ጻህያይ ኣዳር ዕቱብ ቆላሕታ ክግበረሉ ኣተሓሳሲቦም። ሓላፊ ኣሃዱ ቁጠባዊ ልምዓት ኣቶ እድሪስ ኣሕመድ ኣብ መወዳእታ፣ ካብ ግዜ ናብ ግዜ እናሰፍሐ ዝኸይድ ዘሎ ተርእዮ ዓዳርን ጉልሒንጣን ንምምካት፣ ሓረስቶት ምቅያር ዘርኢ ክኽተሉ፣ ስምስም ከዘውትሩን ብግቡእ ክጽህዩን መኺሩ። ኣብ ንኡስ ዞባ ማይ ምነ ብተበግሶ ሰብ ሞያ ሕርሻን ኣብነታውያን ሓረስቶት ዝተኣታቶ ዘሎ ባህርያዊ ጸረ ባልዕ ዝዕገብ ውጽኢት ይርከቦ ከም ዘሎ ተገሊጹ። ብግብሪ ዝፈተኑ ኣብነታውያን ሓረስቶትን ሰብ ሞያ ሕርሻን ብምኽንያት መዓልቲ ሓረስቶት ኣብ ዝተወደበ መደብ፣ ካብ ባህርያዊ ጥረ ነገራት ዝተሰርሐ ጸረ ባልዕን ውጽኢቱን ከምኡ እውን መስርሕ ምድላው ዝምልከት መግለጺ ኣቕሪቦም። ክኢላ ልምዓት ቡቕሊ መንእሰይ ዜናዊ ዘካርያስ ኣብ ዘስምዖ ቃል፣ ኣብ ከባቢኻ ብዝርከብ ጥረ ነገር ዝዳሎ ባህርያዊ ጸረ ባልዕ ኣብ ምህርቲ ኮነ ኣብ ኣከባቢ ኣሉታዊ ሳዕቤን ዘይብሉ ብምዃኑ ልዑል ኣገዳስነት ከም ዘለዎ ብምጥቃስ፣ ሓረስቶት ቀመማዊ ጸረ ባልዕ ኣወጊዶም ብዝሰፍሐ ክጥቀምሉ ከም ዝጀመሩ ሓቢሩ። ኣቦ ወንበር ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ማይ ምነ ኣቶ ሽደን ገብረሂወት ብወገኑ፣ እቲ ብተበግሶ ሚኒስትሪ ሕርሻን ኣብነታውያን ሓረስቶትን ተኣታትዩ ዘሎ ባህርያዊ ጸረ ባልዕ ድሮ ክጥቀምሉ ጀሚሮም ከም ዘለዉ ብምሕባር፣ ሚኒስትሪ ሕርሻ ነቲ ተበግሶ ከተባብዕ ኣዘኻኺሩ። ኣብቲ ኣጋጣሚ ካብ ዓልቀ፣ ዓንዴል፣ ኒም፣ ዕረ፣ ጉዕ በርበረ፣ መዘርባዕን ኣልዓን ዝተመስርሐ ብጠቕላላ 100400፣ ይቕሬታ፣ 1044 ሊትሮ ባህርያዊ ጸረ ባልዕ ተዳልዩ ከም ዝቐረበ ወኪል ኤሪና ገሊጹ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ስዊዘርላንድ ሻድሻይ ጉባኤኡ ከቃንዕ ከሎ፣ ኤርትራውያን ነበርቲ ጀርመንን ፈረንሳን ድማ ንመሰሰኒ ማዕከን ሕድሪ ሰማእታት ወፈያታት ገይሮም። ከካብ ቦትኡ ዝበጽሓና ሓበሬታ መልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ስዊዘርላንድ ብ25 ጥቅምቲ ሻድሻይ ጉባኤኡ ኣብ ከተማ በርን ኣቃኒዑ። እቲ ወከልቲ 19 ንኡሳን ጨናፍር ዝተሳተፈኦ ጉባኤ ብኣደ መንበር ኣህማድ ዞባ ኤውሮጳ ወይዘሮ ንግስቲ ጸጋይን ሓላፊት ውዳበ ወይዘሮ ከድጃ መሓመድን ተማእኪሉ እዩ ተኻይዱ። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ወኪል መንግስቲ ኤርትራ ኣብ ቤት ምኽሪ ሰብኣዊ መሰላት ሕቡራት ሃገራትን ኣህጉራውያን ትካላትን ኣቶ ሃብቶም ዘርኣይ ኣብ ዘስምዖ መኽፈቲ ቃል፣ ኤርትራዊት ጓል ኣንስተይቲ ተወዲባ ንቕሓታ ከተበርኽ ሳላ ዝኸኣለት ሓርነታዊ ቃልስና ኣብ ምዕዋት፣ ልኡላውነት ኣብ ምውሓስን መደባት ህንጸት ሃገር ኣብ ምዕዛዝን ልዑል እጃም ከም ዘበርከተት ሓቢሩ። ንተራን ኣበርክቶን ሃማደኤ ጨንፈር ስዊዘርላንድ ኣብ ዝሓለፈ መድረኻት ብምምስጋን ድማ፣ ስትራቴጂያዊ ዕላማታት ኤርትራውያን ዲያስፖራ ንምትግባር ንዘካይዶ ዘሎ ጻዕሪ ዘጎልብት ውሳነታት ከም ዝሕልፍ ጽኑዕ እምነቱ ገሊጹ። ኣደ መንበር ሃማደኤ ዞባ ኤውሮጳ ወይዘሮ ንግስቲ ጸጋይ ብወገና ኣብ ኣገባባት ጉባኤ ኣተኲራ ንተሳተፍትን ኣካየድትን መግለጺ ሂባ። ብዘይካዚ ኣደ መንበር ጨንፈር ስዊዘርላንድ ወይዘሮ ትርሓስ ተወልደ ኣብ ዝሓለፈ 7 ዓመታት ኣብ ዝተዳለወ ዓበይቲ መደባት ብምትኳር ዝነበረ ብልጫታትን ብድሆታትን ዘነጽር ጸብጻብ ኣቕሪባ። ጉባኤኛታት ኣብ ዝቐረበ ጸብጻባት ድሕሪ ዘካየድኦ ዘተ ን3 ዓመታት እተገልግል ኣካየዲት ኣካል መሪጸንን እዋናዊ ለበዋታት ኣመሓላሊፈን። ኣብቲ ኣጋጣሚ ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ተራ መሪሕነት ኣብ ምዕዋት ስራሓት ማሕበር ብዝብል ኣርእስቲ ሰሚናር ኣቕሪቡ። ብኻልእ ወገን ድማ ኣብ ቆንስላዊ ቤት ጽሕፈት ፍራንክፈርት ሓላፊ ህዝባውን ኮማውን ጉዳያት ኣቶ ጣዕመ ሃይለ ንኤርትራውያን ነበርቲ ከተማ ካይዘርስላውተርን ኣብ ህሉው ኩነታት ሃገርን ዞባን ዘተኮረ ሰሚናር ኣካይዱ። ተሳተፍቲ ሃገራዊ መደባት ብምልኣት ንምትግባር ዘለዎም ድልውነት ብምርግጋጽ፣ ፕሮጀክት ኣሕዳሪት ቤት ትምህርቲ ኣፋምቦ ንምዕዋት ኣበርክቶኦም ከም ዘዕዝዙ ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ጀርመን ዝነብሩ ዜጋታት ሕድሪ ብግብሪ ብዝብል ቴማ ብመንገዲ ውዳቤታቶም ልዕሊ 44,300 ዩሮ ወፈያ ንስድራ ስውኣት ገይሮም። በዚ መሰረት ሃገራዊ ሽማግለ ሽቱትጋርትን ከባቢኣን 5879፣ ማሕበረ ኮም ዳርምሽታትን ከባቢኡን 5040፣ ሃገራዊ ሽማግለ ሙኒኽ 2500፣ ተቐማጦ ከለንን ከባቢኡን 1742፣ ሃገራዊ ሽማግለ ቩፐርታል 2500፣ ማሕበረ ኮም ማግድቡርግ 150፣ ማሕበረ ኮም ቪስባደን 540፣ ማሕበረ ኮም ካስል 1300፣ ሃገራዊ ሽማግለ ፍራንክፈርት 12440፣ ሃገራዊ ሽማግለ ዱዘልዶርፍ 1800፣ ሃገራዊ ሽማግለ ወረዳ ቬትራው 985፣ ሃገራዊ ሽማግለ ፉልዳ 1910፣ ኣቶ በርሄ ዮሃንስ ምስ በዓልቲ ቤቱ ወይዘሮ ልኡላ ስዩም 1000፣ ከምኡውን ማሕበር ህይወት ኣድሕን ኦሮታ ዓራርብ 6565 ዩሮ ንመሰሰኒ ማዕከን ሕድሪ ሰማእታት ወፍዮም። ብተመሳሳሊ ኣብ ፈረንሳ ከተማታት ፓሪስ፣ ናንትን ሊዮንን ከባቢአንን ዝነብሩ ኤርትራውያን ማዕከን ሕድሪ ሰማእታት ንምስሳን 3625 ዩሮ ከም ዘበርከቱ ካብ ኤምባሲ ኤርትራ ዝበጽሐና ሓበሬታ ኣፍሊጡ። ቤት ጽሕፈት ትምህርቲ ንኡስ ዞባ መንደፈራ ዝበለጸ ውጽኢትን መጻኢ ዓወትን ንምውሓስ ብስምረት ንስራሕ ብዝብል ቴማ ግምጋም ንጥፈት ስፖርት፣ ባህልን ጥዕናን ዓመተ ትምህርቲ 2024/2025 ኣካይዱ። ኣብቲ 27 ጥቅምቲ ዝተኻየደ ገምጋም ሓላፊት ቤት ጽሕፈት መምህር ብላላ ራእያ ኣብ ዝሃበቶ ቃል፣ ብልጫታት ብምዕቃብ ንዝተራእየ ድኻማት መፍትሒ ሓሳባት ንምንዳይ ተሳተፍቲ ብንጥፈት ክዋስኡ ዘኻኺራ። ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ተኸስተ ተኽለ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2024/2025 ኣብ ስፖርት ዝሓሸ ውጽኢት ከም ተረኽበ ብምጥቃስ፣ ኣብዚ ዓመት እዚ ኣብ ባህልን ስፖርትን ዝበለጸ ውጽኢት ንምርካብ መምህራን ብዕቱብ ክሰርሑ ተላብዩ። ሕጽረት ትሕተ ቅርጽን ክኢላታት ኣብ ገጠራት፣ ሕጽረት መሳርሒ ሙዚቃን ኣልባሳትን ከምኡ እውን ስሩዕ ልምምዳት ዘይምግባር ገለ ካብ ዝተራእዩ ሕጽረታት ብድሆታትን ከም ዝነበሩ ምስ ናይ መፍትሒኦም ብዝርዝር ዘቕረበ መምህር ተኸስተ፣ ኣብያተ ትምህርቲ ቅድመ ምድላዋተን ብኣጋ ከጻፍፋ ጸዊዑ። ኣብ ጨንፈር ትምህርቲ ዞባ ደቡብ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ጽገ ህብትዝጊ ኣብ ዝሃቦ መዛዘሚ ቃል፣ ኣብያተ ትምህርቲ ንንጥፈታት ባህልን ስፖርትን ኣብ ግዜ ውድድር ጥራይ ዘይኮነ ዓመት ሙሉእ ክሰርሓሉ ተማሕጺኑ። ኣብ ዞባ ዓንሰባ ካብ ምምሕዳር ከባቢ ዒላ በርዒድ ናብ ምምሕዳር ከባቢ ሓድሽ ዓዲ ዝወስድ ናይ ሓመድ ጽርግያ ብወፈራ ተጸጊኑ። ብህዝቢ ንዝተወስደ ተበግሶ ዘመጎሰ ኣካያዲ ስራሕ ምምሕዳር ከባቢ ሓድሽ ዓዲ ኣቶ ሓይላይ ገብረ መድህን፣ እቲ ከባቢ ልምዓት ጀራዲን ብስፍሓት ዝካየደሉ ብምዃኑ፣ ጽገና ናይቲ ጽርግያ ምህርቶም ኣብ ዕዳጋታት ኣስመራን ከረንን ኣብ እዋኑ ንምብጻሕ ኣዝዩ ኣገዳሲ ከም ዝኾነ ሓቢሩ። እቲ ጽገና ኣብ ርእሲ እቲ ንሓረስቶት ዝህቦ ረብሓ፣ ህዝቢ ተጠቃሚ ኣገልግሎት መጓዓዝያ ሓራት ክኸውን ድፍኢት ዝፈጥር ምዃኑ እውን ገሊጹ። ተሳተፍቲ ብወገኖም፣ እቲ ቦታ ካብ መስመር ኣስመራ ከረን ርሑቕ ከም ዘይኮነ፣ እንተኾነ ብሰንኪ ዘይጥጡሕ ጽርግያ ህዝቢ ግቡእ ኣገልግሎት መጓዓዝያ ክረክብ ከም ዘይጸንሐ ብምሕባር፣ ብዝተኻየደ ወፈራታት ጸገማቶም ከም ዝቃለል ዘለዎም ተስፋ ገሊጾም። ምምሕዳር ከባቢ ሓድሽ ዓዲ ካብ ዒላ በርዒድ ንሸነኽ ደቡብ ኣስታት 9 ኪሎ ሜተር ርሒቓ ትርከብ። እዚ ከምዚ ኢሉ እንከሎ፣ ተቐማጦ ምምሕዳር ከባቢ ዓዲ መንጎንቲ ንኡስ ዞባ መንደፈራ ብውሕጅ ተበላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ ካብ መንደፈራ ናብ ዓዶም ዘእቱ ናይ ሓመድ ጽርግያ ብማእቶት ጸጊኖም። እቲ መስመር ካልኦት ዓድታት እውን ስለ ዝጥቀማሉ ኣብ መጻኢ ብዝበለጸ ንኽጽገን ተሳትፎ ኩለን ዓድታት ክዓዝዝን ናይ ማሽነሪ ደገፍ ክግበረሎምን ኣመሓዳሪት ምምሕዳር ከባቢ ዓዲ መንጎቲ ወይዘሮ ፀሃይነሽ ተስፋጽዮን ኣዘኻኺራ። ብ28 ጥቅምቲ ኣብ ከባቢ ሊባንያይ ንኡስ ዞባ ሃይኮታ ዝተኸስተ ጠንቁ ዘይተፈልጠ ሓደጋ ባርዕ ሓዊ ኣብ 100 ሄክታር መጋጫ ጉድኣት ከም ዘውረደ ወኪል ኤሪና ሓቢሩ። ነቲ ኣብ ሰዓታት ድሕሪ ቀትሪ ዘጋጠመን ንልዕሊ 5 ሰዓታት ዝቐጸለን ሓደጋ ባርዕ ንምቁጽጻር ብክልተ ቢምቦሪ ዝተሰነዩ ኣባላት ሓይልታት ምክልኻል፣ ተምሃሮ ኣሕዳሪት ቤት ትምህርቲ ሞጎራይብ ከምኡ እውን ነበርቲ ሓውሲ ከተማታት ሃይኮታን ጎኘን ልዑል ኣበርክቶ ከም ዝገበሩ ኣመሓዳሪ ሓውሲ ከተማ ሃይኮታ ኣቶ ፍሳይ ኣብርሃ ገሊጾም። ኣብቲ ከባቢ ብሰንኪ ሸለልትነት ጓሶት፣ ኣትከኽቲ ሽጋራ፣ በርበርቲ መዓርን መራሕቲ ዓበይቲ ናይ ጽዕነት መካይንን ሓደጋታት ባርዕ ኣብ ሳዕሪ መጋሃጫን ብተደጋጋሚ ጉድኣት ከውርድ ምጽንሑ ብምጥቃስ፣ ዝምልከቶ ኣካል ዕቱብ ምክትታል ብምክያድ ስጉምቲ ክወስደሎም ኣተሓሳሲቦም። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ ናቐጽሎ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ህዝባዊት ሪፓብሊክ ቻይና ሺ ጂንፒንግን እወታዊ ውጽኢታዊ ከም ዝነበሮ ዝተጠቕሰ ዝርርብ ከም ዘካየዱ ተቓሊሑ። ኣብቲ ሎሚ ንግሆ ኣብ ደቡብ ኮርያ ብኣካል ተራኺቦም ዘካየድዎ ዝርርብ፣ ፕረዚደንት ትራምፕ ኣብ ልዕሊ ቻይና ዝወሰኖ ቀረጽ ከጉድል ምዃኑ፣ ኣብ ጉዳይ ብርቂ ማዕድናት ተፈጢሩ ዝጸንሐ ዘይምቅዳው ድማ ከም ተፈትሐ ኣፍሊጡ። እቲ ክልተኣዊ ስምምዓት ኣብ ዝመጽእ ቀረባ ግዜ ክኽተም ምዃኑ ፕረዚደንት ትራምፕ ድሕሪ ርክብ ኣብ ማሕበራዊ ገጻቱ ኣብ ዘስፈሮ መልእኽቲ ሓቢሩ። ቻይና ቁጠባዊ ረብሓታታ ንምሕላው ሰደድ ብርቂ ማዕድናት ክትድርት ድሕሪ ምጅማራ፣ ምስ ኣሜሪካ ዝጸንሐ ንግዳዊ ዘይምቅዳው ክኸርር ከም ዝኽእል ክግለጽ ጸኒሑ። ላዕለዎት ሰብ መዚ ንግዲ ክልቲኤን ሃገራት ንግዳዊ ፍልልያተን ንምጽባብ ኣብ ዝሓለፈ ቀረባ መዓልታት ኣብ ምርድዳእ ከም ዝበጽሑ ምግላጾም ኣይርሳዕን። እዚ ከምዚ ኢሉ እንከሎ፣ ቻይናን ኣሜሪካን ኣብ ጉዳይ ዩክሬን ብሓባር ክሰርሓ ምዃነን ፕረዚደንት ትራምፕ ገሊጹ ኣሎ። ፕረዚደንት ትራምፕ ምስ ፕረዚደንት ሺ ጂንፒንግ ንምዝታይ ኣብ ወርሒ ሚያዝያ 2026 ናብ ቻይና ክበጽሕ ከም ዝኽእል ብምእማት፣ ፕረዚደንት ሺ ጂንፒንግ እውን ናብ ኣሜሪካ ተመሳሳሊ ምብጻሕ ክፍጽም ምዃኑ ሓቢሩ። ክልቲኦም መራሕቲ ቀጥታዊ ዝርርብ ከካይዱ ድሕሪ 2019 እዚ ናይ ፈለማ ምዃኑ ጸብጻባት የረድኡ። ትሪንዳድን ቶቤጎን ጸጥታ ባሕሪ ካሪብያን ኣብ ሓደጋ ዘእቱ ስጉምቲ ትወስድ ከም ዘላ መንግስቲ ቬኔዙዌላ ከሲሱ። እቲ መንግስቲ ነዚ ዝኸሰሰ፣ እታ ደሴታዊት ሃገር ንወተሃደራዊ ወፍሪ ኣሜሪካ ኣብቲ ከባቢ ትድግፍ ከም ዘላ ብምጥቃስ እዩ። ምምሕዳር ፕረዚደንት ዶናልድ ትራምፕ ንወተሃደራዊ ልምምድ ዝዓለመት መርከብ ኣብ ዝሓለፈ ሳልስቲ ናብ ትሪንዳድን ቶቤጎን ከም ዝለኣኸ ዝፍለጥ ኮይኑ፣ እቲ ተልእኾ ኣንጻር ሃገሩ ዝቐንዐ ምዃኑ እዩ መንግስቲ ቬኔዙዌላ ወቒሱ ዘሎ። ይኹን እምበር፣ መንግስቲ ትሪንዳድ ቶቤጎን ምስ ኣሜሪካ እተካይዶ ወተሃደራዊ ልምምድ ንጎረባብቲ ሃገራት ብኣሉታ ከም ዘይጸሉ ብምጥቃስ፣ ካብ ቬኔዙዌላ ንዝመጾ ዘሎ ክሲ ነጺግዎ ኣሎ። እዚ ከምዚ ኢሉ እንከሎ፣ እታ ደሴታዊት ሃገር ኣብቲ ከባቢ ዝካየድ ዘሎ ኣንጻር ምስግጋር ዕጸ ፋርስ ንዝቐንዐ ወፍሪ ብእወታ ከም ትጥምቶ ኣፍሊጣ። ምስዚ ሓድሽ ምዕባለታት ብዝተኣሳሰረ፣ መንግስቲ ቬኔዙዌላ ምስ ትሪንዳድን ቶቤጎን ዝጸንሖ ኣብ ጽላት ባህርያዊ ጋዝ ዘተኮረ ውዕል ከም ዝወንዘፎ ሓቢሩ። መንግስቲ ትሪንዳድን ቶቤጎን ድማ ኣብ መሬቱ ንዘለዉ ስደተኛታት ቬኔዙዌላ ከም ዘባረሮም ገሊጹ። በዚ ድማ ዝምድና ናይተን ጎረባብቲ ሃገራት ናብ ዝተሓተ ደረጅኡ ወሪዱ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሩስያ ኒኩለር ትስከም ናይ ትሕተ ባሕሪ ድሮን ብዓወት ከም ዝፈተነት ፕረዚደንት ቭላድሚር ፑቲን ትማሊ 29 ጥቅምቲ ሓቢሩ። እቲ ፈተነ ጸጥታ ሩስያ ብቐንዱ ድማ ጸጥታ ማያዊ ግዝኣታ ንምውሓስ ልዑል ተራ ከም ዝህልዎ ፕረዚደንት ፑቲን ገሊጹ ኣሎ። እታ ዝተራቐቐት ድሮን ብስርዓተ ሚሳይል ናይ ምኽሻፍ ተኽእሎኣ ትሑት ምዃኑ እዮም ወተሃደራውያን ክኢላታት ሩስያ ዝሕብሩ። ሩስያ ኣብ ዝሓለፈ ሳልስቲ እውን ኒኩለር ዝስከም ኣህጉር ሰገር ሚሳይል ከም ዝፈተነት ምሕባራ ይዝከር። ካብ ኔቶ ክመጽኣ ንዝኽእል ስግኣት ንምምካት ወተሃደራዊ ዓቕማ ከተደንፍዕ እዋኑ ምዃኑ እያ ሩስያ ክትገልጽ ጸኒሓ ዘላ። ዜና ንምዝዛም ቀንዲ ነጥብታቱ ክደግመልኩም። ፕረዚደንት ኢሳያስ ኣፈወርቂ ናይ ስራሕ ምብጻሕ ንምፍጻም ሎሚ ናብ ሪፓብሊክ ግብጺ ገይሹ። ኣብ ንኡስ ዞባ ጎልጅ ዝራእቲ ኣብ ደረጃ ምንቃጽን ምእካብን ከም ዝበጽሐ ተሓቢሩ። ኣብ ከባቢ ሊባንያይ ንኡስ ዞባ ሃይኮታ ዝተኸስተ ጠንቁ ዘይተፈልጠ ሓደጋ ባርዕ ሓዊ ኣብ 100 ሄክታር መጋሃጫ ጉድኣት ኣውሪዱ። ኣብ ዜናታት ወጻኢ፣ መራሕቲ ኣሜሪካን ቻይናን እወታዊ ውጽኢት ከም ዝነበሮ ዝተጠቕሰ ዝርርብ ከም ዘካየዱ ተቓሊሑ። ትሪንዳድን ቶቤጎን ጸጥታ ባሕሪ ካሪብያን ኣብ ሓደጋ ዘእቱ ስጉምቲ ትወስድ ከም ዘላ ቬኔዙዌላ ከሲሳ። ሩስያ ኒኩለር ትስከም ናይ ትሕተ ባሕሪ ድሮን ብዓወት ከም ዝፈተነት ሓቢራ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ጋዜጠኛ ስፖርት ሙሴ ገብረ እግዚኣብሔር ዘዳለዎ ዕለታዊ ዜና ስፖርት ክስዕብ እዩ። ብወገነይ ግን ሰላም።